ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ፣ ኣብ ዘለኹም ሰላም፣ ጥዕና፣ ፍቕሪ፣ ሓጎስ ዘበለ ኩሉ እናተመነኹ፣ ንሎሚ እውን ከምቲ ኩሉ ግዜ እንመሃሮ ትምህርቲ ንእሽተይ ቪድዮ ሒዘ መፅእ ኣለኹ። ደጊመ ሰላም ምክትታል ማለት እዩ። መታን ናብ ኩሉ ክባፃሕ ግን ላይክ፣ ሼር፣ ኮመንት ተገይርኩም ለይካ ደስ ምበለኒ ነይሩ ማለት እዩ። ምክንያቱ ንስኻትኩም ላይክ ተዳኢልኩሞ፣ ንስኻትኩም ሼር ተዳኢልኩሞ፣ ኮመንት ተፃፂሕፍኩም ከዓ ብኡ ስለ ዝዝርጋሕ ማለት እዩ፣ ናብ ብዙሕ ክባፃሕ ስለ ዝኽእል ማለት እዩ። ኣነ ከዓ ዝያዳ ከዓ ይዕንብብን ይፈርን ማለት እዩ። ስለ ዝኾነ ብላይክ ሼር ንጀምሮ ኢና። ደጊመ ሰላምኩም ይብዛሕ፣ ሰላም ከዓ ምክትታል ማለት እዩ። ናይ ሎም መዓልቲ ምናልባት ብዙሕ ግዜ ማለት ሰባት ወይ ክንሻቐል ወይ ድማ ቴሌፎንና ጠፊኣ ክንሻቐል ንሪኢና ማለት እዩ። ሓደ ክንገብሮ ዘለና ነገር እንታይ ዝበለ፣ ቅድሚ ቴሌፎን ወይ ምጥፋእ ወይ ምስራቃ ማለት እዩ፣ ዶኩመንትና ከመይ ጌርና ሴፍ ክንገብሮ ንኽእል ማለት እዩ። ቅልል ዝበለ መንገዲ ኣሎ። እቲ ሓደ ክንገብሮ ዝኽእልና እንታይ ተባሂሉ፣ እቲ ሓደ ንጥቀመሉ ሜላ ኣብ ናታ ኮድ ኣለዎ፣ ኣድረስ ኣለዋ ማለት እዩ። ነፍሲ ወከፍ ቴሌፎን ናታ ኣድረስ ኣለዋ። ነፍሲ ወከፍ ንኣብነት ከምዚ ነፍሲ ወከፍ ሰብ መንቀሳቐሲ ከም ዘለዎ፣ ነፍሲ ወከፍ ቴሌፎን ከዓ ዝኾነ ዓይነት ቴሌፎን ማለት እዩ ናታ ኮድ ኣለዋ፣ ናታ ቁፅሪ ኣለዋ ማለት እዩ። ስለ ዝኾነ ነዚ ቁፅሪ እዚ እንተ ደኣ ንስኻትኩምን ኣብ ናትና ወረቐት ወይ ኣብ ናትና ዶኩመንት ሴፍ ተደኣ ጌርናዮ፣ ድሕሪኡ እንተ ደኣ ጠፊኣትና ወይ እንተ ተሳሪቓትና በቲ ኮድ ጌርና ነታ ቴሌፎን እንታይ ክንገብራ ንኽእል ኢና ማለት እዩ? ክንዕፅዋ ንኽእል ኢና ማለት፣ ዶኩመንትና ከዓ ክንውሕስ ንኽእል ኢና ማለት እዩ። ነዚ ምግባር ግን እንታይ ኢና ክንገብር ዘለና ተባሂሉ፣ እታ ቀዳመይቲ ክንገብራ ዘለና ሓንቲ እቲ ኮድ ናይታ ቴሌፎን ክንፈልጦ ኣለና ማለት እዩ። ኮድ ናይ ቴሌፎን ንምፍላጥ ኣብዚኣ ናይ ቴሌፎን መደወሊ ኩሉ ግዜ እንገብሮ ማለት እዩ። ኣብዚኣ ንድውለላ፣ ኣብዚኣ ምልክት ገብረላ ዘለኹ፣ ኣብዚኣ ኢና ንኣቱ። ኣብዚኣ ምስ ኣተና፣ ኣብዚ ምስ ኣተና ከምዚ ክመፀና እዩ ኩሉ ግዜ እንፈልጦ ማለት እዩ። ሕጂ ከምዚ ምስ መፀ እንደገና ከዓ ኣብዛ #06 ኣስካላ ምስ ጠወቅኩ ልክዕ ከምዚ ኢሉ ክመፀኒ ማለት እዩ። ምናልባት ሕጂ ኣነ የርእየኩም እየ ዘለኹ ነቲ ናተይ ቁፅሪ ናይ ቴሌፎነይ ስለ ዝኾነ፣ ፕሪቫት ስለ ዝኾነ እውን ኣይረክብን፣ ግን ክመፀኩም እዩ ከምዚ። ኣብታ መጀመርያ ዘላ ሕጂ፣ ኣብታ መጀመርያ ዘላ ቁፅሪ ማለት እዩ፣ 15 ቁፅሪ ዘለዋ፣ እተን 15 ቁፅሪ ንዐን ኣብ ወረቐት ንፅሕፈን። ንዐን ኣብ ወረቐት ምስ ሓዝናየን እንታይ እዩ ጥቕሙ? ኣብ ወረቐት ፅሒፍና ንዐን ንሕዛ ማለት እዩ። እንታይ እዩ ጥቕሙ እንተ ተባሂሉ፣ ሽዑ ንኣነ ንስኻትኩም እንተ ደኣ ቴሌፎንና እንተ ደኣ ጠፊኣ ወይ እንተ ተሰሪቓ፣ እንታይ ክንገብራ ንኽእል? ኣብ ማለት ሽፔርት ንገብራ፣ ከም ንዓፅዋ ደው ነብላ ማለት እዩ። ኣበይ ደው ነብሎ ተባሂሉ፣ ኣብ ዝኾነ ናይ እንዳ ኢንተርነት ኬድና ወይ ኣብ ናይ ቴሌኮም ክኸውን ይኽእል፣ ኣብ ኦቱ ክኸውን ይኽእል፣ ኣብ ቮዳፎን ክኸውን ይኽእል፣ ኣብቲ ንሕና ንጥቀመሉ ዘለና ቴሌፎን ኬድና ኣብኡ ቴሌፎነይ ተሰሪቓ ወይ ከዓ ጠፊኣ ኢልና ገሽፐርት ንገብር ማለት እዩ። ስለዚ ከምዚ ጌርና ዶኩመንትና ነውሕስ ማለት እዩ። ዶኩመንትናስ ከምዚ ጌርና ክነውሕስ ንኽእል ኢና። እንደገና ማለት ቀሊል ነገር ይመስል፣ እዚ ከዓ ኣዝዩ ብሉፅ እዩ ማለት እዩ። ምክንያቱ ብቴሌፎን ብዙሕ ነገር ክንሰርሕ ክንዓይን ስለ ንኽእል ማለት እዩ። ንኣብነት ከምዚ ወፍሪ ትገብር ተሃሊኻ ብቴሌፎንካ ትገብሮ ስራሓት ብዙሕ ነገር ተሃልዩ፣ እቲ ወፍሪ መታን ከይስርቐካ ሓደ ካብ ትገብሮ ዘለካ ነገር ተባሂሉ ከምዚ ጌርካ ሴፍ ትገብር ቴሌፎንካ፣ ብኡ መጠን ከዓ ቴሌፎንካ ውሕስነት ትገብር ማለት እዩ። ኣብዚ ዓለም እዚ ብዙሓት ሰረቕቲ ሰብ ዝሃለዉ ብዓቕምና ንሕና ከዓኒ ካብቶም ሰረቕቲ ክንከላኸል ወይ ድማ ካብቶም ሕማቅ ክገብሩ ዝኽእሉ ሰባት ከዓ ካብኣቶም ከዓ በቲ ዘለዎ ሜላ ተጠቂምና ከዓ ነብስናን ቴሌፎንናን ከነውሕስ ንኽእል ኢና ማለት እዩ። ስለዚ ናይ ሎም መዓልቲ ዝነበረ እዚኣ ትመስል ነይራ። ጠቒማትኩም ክትኮን ከዓ ተስፋ ይገብር። ኣብ ቀጻሊ ብካልእ ትሕዝቶ ካብ ዝመጻኩም ሰላም ቀንዩ፣ ሰሰናዩ።